ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ እዋን ተበጺሑ ዘሎ ምዕባለ ሓደ ካብቲ ዝዓበየ ብልጫታት ናይዚ ዘለናዮ ግዜ ምዃኑ ኩሉ ዝስሕቶ ኣይኮነን። እዚ ሕጂ ዘሎ ምዕባለ ቀጻልነት ክህልዎ ግና ኣብ ርእሲ እቲ ኩሉ ግዜ ምሁር ዓቕሚ ሰብ ዘድልዮ ሓይሊ ጸዓት እውን ቀጻሊ፣ ከምኡ ኸኣ ምስ ዕቤት እቲ ምዕባለ ንሱ ኸኣ ክዓቢ ዘለዎ ነገር እዩ። ነዚ ክውን ንምግባር ድማ ዝተፈላለያ ሃገራት ዓለም ነናተን ስጉምታት ወሲደን ብብዝሒ ዘለዎ ጸዓት ንኽህልወን ገለ ካብ ማይ፣ ገለ ካብ ንፋስ፣ ገለ ካብ ነዳዲ ጸዓት ከፍርያ ዝረኣያ እኳ እንተኾና፣ እቲ ብደረጃ ዓለም ኣብ ዓበይቲ ሃገራት ጸዓት ንምፍራይ ዝጥቀምሉ መስርሕ ግና ብኒክለራዊ መደበር መመንጨዊ ጸዓት ዝፈሪ ጸዓት እዩ። ኒክለራዊ መመንጨዊ ጸዓት ግና ከምቲ ብብዝሒ ጸዓት ዘፍሪ ብምዃኑ ዘለዎ ጥቕሚ እንድሕር ዝኾነ ጌጋ ኣጋጢሙ ካብኡ ጨረርታ ወጺኡ ህይወት ኣሽሓት ክህልቕ ስለ ዝኽእል ብጣዕሚ ሓደገኛ እዩ። ስለዚ ድማ ብዙሓት ሃገራት ኣብዚ እዋን ካብዚ ኣቐዲሙ ዝተጠቕሰ ፍርሒ ዝተበገሰ ኒክለራዊ መመንጨዊ ጸዓተን ክዓጽዋ ዝረኣያ ዘለዋ። እዚ ኸኣ ካብ ዜሮ ተበጊሰን ዘይኮነ፣ ኣብዚ ዝሓለፈ ዓመት ብደረጃ ተኸታታሊ ፊልም ተሰሪሑ ዓቢ ህቡብነት ክረክብ ክኢሉ ዝነበረ፣ ቅድሚ ሕጂ ኣብ ኣህጉር ኤውሮጳ ሓደ መመንጨዊ ጸዓት ብዘጋጠሞ ጌጋ ክሳብ ሕጂ ከቢድ በሰላ ገዲፉ፣ እታ ንሱ ዝነበረላ ከተማ ኸኣ ሰብ ዘይነብራ ገሃነም ክትቅየር ኣኽኢልዋ ብምንባሩ እዩ። ንሕጂ ድማ እቲ ኩነታት ብኸመይ ተፈጢሩ፣ ብድሕሪኡኸ እንታይ ዓይነት ሳዕቤናት ተኸቲሉ፣ ክሳብ ክንደይ ሃገራት ኤውሮጳ እዩኸ ናይ መንሽሮ ሓደጋ ከንጸላልወን ዝገበረ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ኒውክለራዊ መመንጨዊ ጸዓት ቸርኖቤል ኣብዚ ሕጂ እዋን ዩክሬን ኣብ እትበሃል፣ ቀደም ከኣ ኣብ ትሕቲ ሕብረት ሶቭየት ኣብ ዝነበረት ሃገር ዝርከብ ሓደ ካብ በዓል ዩራኒየም ዝኣመሰሉ ባእታታት ኒውክለራዊ ጸዓት ዘመንጩ ዓቢ መመንጨዊ ጸዓት ዝኾነ መደበር እዩ ነይሩ። ኣብቲ ግዜ ማለት ቅድሚ ሕብረት ሶቭየት ምፍራሳ፣ እታ ንብዙሓት ሃገራት ጠርኒፋ ሓንቲ ሃገር ኮይና ዝነበረት ሕብረት ሶቭየት ኣንጻር ኣሜሪካ ኣብ ተፋጠጥ እያ ነይራ። እቲ ተፋጠጥ ከኣ ብብዙሓት ክኢላታት ናብ ውግእ ከየምርሕ ይፍራሕ ብምንባሩ፣ ሽዑ ዳርጋ ሙሉእ ዓለም እየን ነዘን ክልተ ሃገራት እንታይ ክገብራ ኢለን ዝከታተላ ዝነበራ። ግን ብድሕሪኡ ኣብ መንጎ እዘን ክልተ ሃገራት እቲ ዝነበረ ምትፍናን ናብ ውግእ ስለ ዘየምርሐ ዝሑል ኲናት ተባሂሉ እዩ ዝጽዋዕ። ኣብ ከምዚ ኩነታት እዩ ድማ እዘን ክልተ ሃገራት መን ዝበርትዐ ኣጽዋር ኣለዋ ኣብ ዝብል ምትፍናን ኣትየን ጥራይ ዘይኮነ፣ መን ምዕቡል ዝኾነ ቴክኖሎጂ ኣለዋ ኣብ ዝብል ሓያል ውድድር እየን ዝነበራ። እዚ ሕጂ እንዛረበሉ ቸርኖቤል ዝበሃል መመንጨዊ ጸዓት ድማ ኣብቲ ሽዑ እዋን ካብቲ ሕብረት ሶቭየት እትምክሓሎም ዝነበረት መመንጨዊ ጸዓታት እዩ ነይሩ። እዚ ቸርኖቤል ዝበሃል መመንጨዊ ጸዓት ዝኾነ መደበር ከኣ ካብታ ሽዑ ልዕሊ 50,000 ህዝቢ ዝቕመጣ ዝነበረ ፕሪፕያት እትበሃል ከተማ ንሸነኽ ሰሜናዊ ምዕራብ ኣብ 16 ኪሎ ሜተር ተደኪኑ ዘሎ ኮይኑ፣ ካብ ርእሰ ከተማ ዩክሬን ዝኾነት ኪየቭ ድማ ንሸነኽ ሰሜን 140 ኪሎ ሜተር ኣብ ዝበጽሕ ርቀት እዩ ተደኪኑ ዝርከብ። ኣብቲ ግዜ እቲ ኸኣ እታ ሃገር ኣብ ትሕቲ ሕብረት ሶቭየት ኣብ ዝነበረትሉ ግዜ፣ እቲ መመንጨዊ ጸዓት ብመንገዲ ኣርባዕተ ገመድ ገይሩ 1,000 ሜጋዋት ኤሌክትሪክ እዩ ዘመንጩ ነይሩ። እዚ መመንጨዊ ጸዓት ከኣ ኣርባዕተ ኒውክለር ሪኣክተር ዝበሃል ኣብቲ ጸዓት ናይ ምምንጫው መስርሕ ዝጠቅም ክፍልታት ዝነበሮ ኮይኑ፣ ነዚ ኸኣ ብሓደ ብጣዕሚ ገዚፍ ከምኡ ድማ ድልዱል ዝነበረ 2,000 ቶን ዝምዘን መሸፈኒ ሰሪሖም እዮም ሸፊኖሞ ነይሮም። በዚ ኸኣ እቲ መደበር ኒውክለራዊ ጸዓት ንኸመንጩ ኣብ መስርሕ እንከሎ፣ ነቲ መሸፈኒ ብፍጹም ክብንጥሶ ይኽእል እዩ ዝብል ዝኾነ ሓሳብ ኣይነበሮምን። ኣብ ጎኒ እዚ ድማ እቶም ኣብኡ ዝነበሩ ክኢላታት ኩሉ ግዜ እቲ መመንጨዊ ጸዓት ከምቲ ዝደልይዎ ይኸይድ ከም ዘሎ ንምርግጋጽ ናይ ውሕስነት ፈተነታት እዮም ዘካይዱ ነይሮም። ብዕለት 26 ወርሒ 4 1986 ግና እቲ ኩሉ ግዜ ዝገብርዎ ዝነበሩ ናይ ውሕስነት ፈተነ ክፈሽል እዩ ተራእዩ። እዚ ድማ ነቶም ሽዑ ኣብኡ ሓለፍቲ ከምኡ ድማ ክኢላታት ዝነበሩ ወገናት ገሪምዎም ጥራይ ዘይኮነ፣ ጽቡቕ ኣይሰራሕኩምን ተባሂሎም ከይስጎጉ እውን ኣብ መዋጥር እዩ የእትይዎም። እቲ ሽዑ ምኽትል ሓላፊ መሃንድሳት ዝነበረ ዲያትሎቭ ዝበሃል ሓላፊ ግና እቲ ፈተነ ደጋጊሙ ክካየድ ኣለዎ ብምባል ነቶም ተቓውሞታት ዘስምዑ ዝነበሩ መሃንድሳት ኣዘዘ። እቲ ፈተነ ኸኣ ኣብ ዝኾነ ቴክኒካዊ ምትሕልላኽ ከይኣተና ነቲ መመንጨዊ ጸዓት ዘፍርዮ ሓይሊ እንዳ ኣትሓትካን እንዳ ኣልዓልካን እዩ ዝግበር ነይሩ። እቶም መሃንድሳት ከኣ ኣብ ላዕሊ ኮይኖም ነቲ ጸዓት ከትሕቱ ወይ ድማ ከልዕሉ ዓቕሚ ዝነበሮም ኮይኖም፣ በዚ ኸኣ ኩሉ ግዜ ተመዛዛኒ ጸዓት ክፈጥሩ እዮም ዝጽዕሩ ነይሮም። ኣብቲ ግዜ ፈተነ እንተኾነ ግና እቲ ዝፈሪ ዝነበረ ጸዓት ክትሕት እዩ ነይርዎ። ነዚ ንምግባር ከኣ ኣብታ ምሸት እቲኣ ነቲ ጸዓት ኣትሒቶሞ። ይኹን እምበር እቶም መሃንድሳት ነቲ ፈተነ ንምግባር ነቲ ጸዓት ኣብ ዘተሓትሉ ግዜ ንሶም ክቆጻጸርዎ ብዘይከኣሉ መንገዲ እቲ ጸዓት መሊሱ ክትሕት እዩ ተራእዩ። ብድሕሪ እዚ ዲያትሎቭ ነቶም መሃንድሳት መሊሶም ነቲ ጸዓት ከልዕልዎ ኣዚዙ። ንሶም ግና ከምኡ እንድሕር ገይሮም ውሑስ ኣይኮነን ብምባል ክካትዕዎ እኳ እንተፈተኑ፣ ንሱ ግና ስርሖም ከስእኖም ከም ዝኽእል እንዳሃደደ ዝበሎም ክገብሩ እዩ ኣዚዙ። በዚ ኸኣ ነቲ ጸዓት ክውስኹ እዮም ፈቲኖም። ይኹን እምበር ዝፈተኑ እንተፈተኑ እቲ ዘደልይዎ ደረጃ ብፍጹም ክትበጽሕ ኣይከኣለትን። ኣብ ከምዚ ኩነታት ድማ ጠቕሊሎም ነቲ መመንጨዊ ጸዓት ክዓጽዎ እዩ ነይርዎም። ዲያትሎቭ ግና ኣብ ቅድሚ ላዕለዎት ሓለፍቱ ከም ፍሹል ከይሕሰብ እቲ ፈተነ ዕዉት ንክኸውን ነቶም መሃንድሳት ፈትኑ ጥራይ እዩ ክብል ተራእዩ። ኣብ ከምዚ ኩነታት ድማ በቲ ክፍጠር ዝነበሮ ዋዒ ክሓቅቕ ዝነበሮ ጨረርታ ዝሰድድ ባእታ ብብዝሒ ክእከብ ጀሚሩ። እዚ ይኹን እምበር ክሳብ እቲ ሽዑ ግዜ እቲ ሓላፊ ጥራይ ዘይኮነ እቶም መሃንድሳት እውን እቲ ሽፋን ናይቲ ኒውክለር ሪኣክተር ብዝኾነ ይኹን ነገር ክኽፈት ወይ ድማ ክትኮስ ከም ዘይክእል እዮም ዝኣምኑ ነይሮም። እዚ ይኹን እምበር ኣብታ ምሸት እቲኣ ካብ ትጽቢት ኩሎም እቶም ኣብኡ ዝነበሩ ሰራሕተኛታት ወጻኢ እቲ ሽፋን ተፈንጂሩ እቲ ኣብ ውሽጢ ዝነበረ ጨረርታ ክሰድድ ዝኽእል ሬድዮ ኣክቲቭ ዝኾነ ባእታታት ደገ ክወጹ እዮም ክኢሎም። ንኣፍልጦ ኸኣ ኣብቲ ኒውክለራዊ መመንጨዊ ጸዓት ዝኾነ መደበር ኣብ ጥቕሚ ዝውዕሉ ሬድዮ ኣክቲቭ ዝበሃሉ ባእታታት ሓያል ብዓይንኻ ዘይረአ ጨረርታ ዘውፅኡ ኮይኖም፣ እዚ ኸኣ ካብቲ ዝቐለለ ሕማም ክሳብ መንሽሮ ከስዕብ ይኽእል እዩ። ኣብታ ዕለት እቲኣ ግና እቲ መመንጨዊ ጸዓት ምስ ተፈንጀረ እቲ ጨረርታ ዘስዕብ ባእታታት ብንፋስ ንነዊሕ ኪሎ ሜተራት ክኸይድ እንከሎ እቲ ኣብኡ ዝነበረ ዩራኒየም ዝበሃል ባእታ ብንፋስ ክውሰድ እዩ ጀሚሩ። እቲ መመንጨዊ ጸዓት ድማ ኣብ ውሽጡ ሓያል ዝኾነ ዋዒ ስለ ዘጸንሖ ብቐጥታ ልዕሊ 50 ሰራሕተኛታት ገለ ተቓጺሎም፣ ገለ ነቒጾም፣ ገለ ድማ በቲ ንደገ ዝወጽእ ዝነበረ ጨረርታ ህይወቶም ክስእኑ እዮም ክኢሎም። እዚ ነገር ምስ ተፈልጠ ድማ ካብቲ ከባቢ ብማኢት ዝቑጸሩ መጥፋእቲ ሓዊ ክመጹ እንከለዉ ክሳብ 300 ቶን ዝበጽሕ ማይ ን10 መዓልትታት ተደፊእዎ እውን ክጠፍእ ኣይከኣለን። እዚ ሓደጋ ኸኣ ኣብ ታሪኽ ወዲ ሰብ እቲ ዝኸፍአ ናይ ኒውክለር ሓደጋ ከም ዝነበረ ዘመልክት ካብቲ ኣሜሪካ ንጃፓን ንኽትሃርም እንከላ ዝሰንደወቶ ቦምባ ዝወፀ ጨረርታ ንላዕሊ ብ400 ዕጽፊ እዩ ናብ ደገ ዝወፀ። እቲ ናብ ደገ ዝወፀ ጨረርታ ኸኣ እቲ ጨረርትኡ ብቕልጣፈ ናይ ድምፂ ክጓዓዝ ዝኽእል ብምዃኑ ብመንገዲ ንፋስ ካብ ዩክሬን ተበጊሱ ናብ ከም በዓል ቤላሩስ፣ ሩስያ፣ ከም በዓል ሽወደን ዝኣመሰላ ሃገራት ስካንዲኔቭያ እውን ክበጽሕ እንከሎ በቲ ካልእ ወገን ድማ ክሳብ ግሪክ፣ ቱርኪ፣ ቡልጋርያ፣ ጥልያንን ምዕራብ ፈረንሳን እውን ክበጽሕ ይክኢሉ። እዚ ጨረርታ ኸኣ ክሳብ ነዊሕ ዓመታት ክጸንሕ ዝኽእል ኮይኑ ኣብቲ ግዜ እቲ ግና ብቐጥታ ኣብ ሕርሻ፣ ኣብ እንስሳታት ዘቤት፣ ኣብ ደቂ ሰባት ኮታስ ኣብ ዝረኸቦ ነገር እንዳኣተወ ብዙሕ ክሳራ እዩ ኣስዒቡ። ኣብቲ እቲ ምፍንጃር ዘጋጠመሉ መዓልቲ ኸኣ ካብቲ ኣብኡ ዝነበረት ከተማ ፕሪፔት ብምሉእ እቲ ህዝቢ ጠቕሊሉ ከም ዝወፅእ ክግበር እንከሎ ብሓፈሻ ኸኣ ብሰንኪ እቲ ሽዑ ዝወፀ ጨረርታ ብዘስዓበሎም ካንሰር ክሳብ 90,000 ህይወቶም ስኢኖም ክኾኑ ከም ዝኽእሉ ዝንገር ኮይኑ ክሳብ 7 ሚልዮን ዝበጽሕ ህዝቢ ድማ ብተዘዋዋሪ እዚ ጨረርታ ጉድኣት ከም ዘውረደሉ እዩ ዝግለጽ። ካብዚ ወጻኢ እውን ኣብ ዝተፈላለየ እቲ ጨረርታ ዝዓለበሉ ቦታታት ብዙሕ ዝተፈላለየ ጸገማት ዘለዎም ቆልዑ ክውለዱ እንከለዉ ክሳብ ሕጂ ኸኣ እቲ ጨረርታ ብዙሕ ሳዕቤን እንዳኣኸተለ ይኸይድ ከም ዘሎ እዮም ክኢላታት ዝዛረቡ። እዚ ይኹን እምበር እቶም ሽዑ ኣብቲ ግዜ ምፍንጃር ብቐጥታ ዝመጹ መጥፋእቲ ሓዊ ብዙሕ ሓገዝ ዝገበሩ ኮይኖም ንሶም ገለ ካብቲ ዝቃጸል ዝነበረ ክፋል እንተዘየጥፍኡ እቲ ሳዕቤናት መሊሱ መተጋዳደ ነይሩ እዮም ዝብሉ። በዚ ድማ ድሓር ነዞም መጥፋእቲ ሓዊ ጅግንነቶም ንምዝካር ሓወልቲ ክስርሓሎም ዝኸኣለ። እዚ ይኹን እምበር ኣብቲ ግዜ ሓደጋ ሕብረት ሶቪየት ምስ ኣሜሪካ ኣብ ተፋነን ብምንባራ ፍሽልቲ እያ ከይትበሃል ምእንቲ ነቲ ጉዳይ ብስቱር ክትሕዞ እያ ፈቲና ነይራ። ይኹን እምበር እቲ ብንፋስ ዝተወስደ ጨረርታ ኣብ በዓል ሽወደን ክረአ ብምኽኣሉ ኣብኡ ብመሳርሒታት ምስ ተፈልጠ ገለ ነገር ኣጋጢሙ ከም ዘሎ ተጠርጢሩ እዩ ድሓር ተቓሊዑ። እታ ሽዑ ክሳብ 50,000 ዝቕመጣ ዝነበረ ከተማ ድማ ገሃነም ተቐይራ ኩሉ ሰብ ክሃድመላ፣ ከምኡ ኸኣ ክሳብ ሕጂ ዝኾነ ተቐማጢ ዘይብላ ንሳን ህንጻታታን ስቕታ ዝዓብለላ ከተማ እያ ኮይና ትርከብ። እዚ ጥራይ ዘይኮነ ግና ኣብ ጥቓ እታ ፕሪፔት እትበሃል ከተማ ዝነበራ ንኣሽቱ ዓድታት እውን ህዝበን ሙሉእ ብሙሉእ ክእለ ብምኽኣሉ ብሓፈሻ ክሳብ 100,000 ዝበጽሕ ህዝቢ እዩ ካብቲ ከባቢ ተኣልዩ። ብድሕሪኡ ድማ መንግስቲ ሕብረት ሶቭየት ናይ 30 ኪሎ ሜትር ዞባ ብምግባር ኣብኡ ዘሎ ፍጡር ዘበለ ክእለ እዩ ኣዚዙ። በዚ ኸኣ ክሳብ ሕጂ ኣብ 30 ኪሎ ሜትር ናይቲ መመንጨዊ ጸዓት ዝኾነ ሰብ ኣይቅመጥን እዩ። እዚ ከምዚ ኢሉ እንከሎ ድማ ዝኾነ ቅድሚ ሕጂ ዘጋጠመ ታሪኻዊ ፍጻመ መስሕብ በጻሕቲ ስለ ዝኸውን ኣብዚ እዋን ኣመና ብዙሕ ሰብ እዩ ነቲ ቦታ ክበጽሕ ዝኸይድ። እዚ ይኹን እምበር ኣብቲ ናቱ ከባቢ ዘሎ መእተዊ ቦታ ምስ እትበጽሕ ካብዚ ናብ ዓድኻ ምስ ተመለስካ ወይ ናብቲ ዝመጻኻሉ ቦታ ምስ ተመለስካ በቲ ኣብ ውሽጢ ከጋጥመካ ዝኽእል ጨረርታ ኣብ ጥዕናኻ ዝኾነ ነገር ምስ ዘጋጥም ክሲ ከም ዘይትምስርትን ካሕሳ ከም ዘይትሓትትን ፈርም ተባሂልካ ኢኻ ትኣቱ። ኣብኡ ኸኣ እታ ብ1986 ብሓንሳብ ገሃነም ዝተቐየረት ከተማ ፕሪፕያት ከምኡ ኸኣ እቲ መመንጨዊ ጸዓት ዝነበረ ቸርኖቢል ኢኻ እትርኢ። እዚ ፍጻመ ኸኣ ከምቲ ኣቐዲመ ዝጠቐስክዎ ዓሚ ሓንቲ ብዙሕ ተኸታታሊ ከምኡ ድማ ኣታዊ ዝረኸበት ተኸታታሊት ፊልም ዝተሰርሐትሉ ኮይኑ ቸርኖቢል ብምባል ድማ ክትከታተልዋ ትኽእሉ ኢኹም። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።